ሰላም ሰላም፣ ከመይ ትኾኑ ክቡራት ኣሕዋት? ደሓን ዶ? ሎማዓንቲ ሒዘ መፅየ ዘለኹ ከመይ ጌርካ ማሕበራዊ ሜድያ ፍሉጥ ሰብ ትኸውን ወይ ከዓ ፌመስ ትኸውን ማለት እዩ። ሓሙሽተ ነጥብታት ሒዘ መፅየ ኣለኹ። እተን ሓሙሽተ ነጥብታት በብሓደ ክንርኢ ኢና። ቀዳማይ፣ ዕድሜኻ ልዕሊ 35 40 ክኸውን ኣለዎ። ከምዛ ዝሓብትና ዝሰማዕኹማ ዕድሜኻ ካብ 35 ንላዕሊ ክትኮን ኣለካ። ምክንያቱ እቶም ኣብ ላይቭ እንዳኣተዉ ኣብ ፌስቡክ ይኹን ኣብ ዩቲዩብ ኣብ ካልእ ካልእ ማሕበራዊ ሜድያ ኣብ ኩሉ እንዳኣተዉ ዝዛረቡ ሰባት ዳርጋ ዝበዝሑ እንድሕር ርኢናዮም ካብዚ ዝተባህለ ዕድመ ንላዕሊ እዩ። እቶም ንኣሽቱ ብምሉኦም ንዖም ዝጠቅም ነገር ንዛረብ ስለ ዘየለና ወይ ከዓኒ ንዖም ገለ ነገር ዝረድኦም ኣብ ትምህርቶም ድዩ ኣብ ሃገራዊ ጉዳይ ድዩ ንዖም ዘካተተ ስለ ዘይንዛረብ ወይ ከዓ እቲ ሓሳብና ንዖም ዘካተተ ስለ ዘይኮነ እዞም ቆልዑት እዚኦም እዞም ንኣሽቱ ዝበሃሉ ብምሉኦም ካብዚ ዘሎ ማሕበራዊ ሜድያ ብምሉኦም ሃዲሞም ናብ ቲክቶክ ዝበሃል ተኣሽሙ ኣብኡ እዮም ከቲቶም ዘለዉ። ምክንያቱ ኣብኡ ብሃይማኖት ድመፃካ የለን፣ ብናይ ፖለቲካዊ ጉዳይ ድመፃካ የለን፣ ብካልእ ካልእ ብብሄር ብካልእ ካልእ ጉዳያት ድመፃካ ሰብ የለን። ኣብኣ ዘላ ናይ ሓደ ደራፋይ ተኣሽሙ ወሊዕኻ እንዳሳዕሳዕካ ምፍናው እዩ። ወይ ከዓ ናይ ሓደ ድራማ ዝተሰርሐ ናቱ ሓንቲ ንእሽተይ ቁንጭል ኣቢልካ ንዑ ምምሳል እዩ። በቃ ኢሚቴት ምግባር ጥራይ። ኣብኡ ንዖም ዝሓሸ መዘናግዒ ረኺቦም ኣለዉ። ስለዚ ኣብ ማሕበራዊ ሜድያ ወፂኡ ክዛረብ ከሎ እንከላይ ነቶም ትሕቲ ዕድመ ንኣሽቱ ቆልዑት ፅባሕ ንጎ ክሰምዕዎ ክእሉ እዮም። እንታይ እየ ድብል ዘለኹ ኢልና ቅድሚ ምዝራብና ኣብ ካልእ ሰብ እንታይ ጉድኣት የውርድ ወይ ከዓ እንታይ ጥቕሚ ኣለዎ ኢልና ሓሲብና ክንእቱ ወይ ከዓ ክንዛረብ ክንክእል ኣለና። ንኺድ ናብ ካልኣይ። ካልኣይ ድማኒ ብዛዕባ ዘይትፈልጦ ቴማ ብዙሕ ኣፍልጦ ዘይብልካ ምረፅ። እዚ ድማ ኣውራጃ ክኸውን ይኽእል፣ ሃይማኖት ክኸውን ይኽእል፣ ፖለቲካ ክኸውን ይኽእል። እዚኣ ከዓ ቅልል ዝበለት እያ። በቃ ኣምፃ ኣቢልካ ብሃይማኖት ተኮይኑ ናይ ሃይማኖት ኩዕሶ ኣምፂኻ ነቲ ኣንፃርካ ዘሎ ሃይማኖት ትድርብየሉ፣ እሱ ከዓ ቆሊቡ ናባኻ መልሰልካ። ናይ ፖለቲካ ኸውን እቲ ሓደ ቆሊቡ ኩሉ ዝተደርብየ ክንቆልብ ማለት ኣይኮነን። ኩሉ ዝተደርብየልካ ኩዕሶ ኣይትቆልብን ኢኻ። መጀመርያ እንታይ እዩ ድብል ዘሎ ኢልካ ትሰምዕ፣ ፅን ትብል። እንታይ ድብል ዘሎ? ምስማዕን ምስትውዓልን ይፈላለዩ፣ ወይ ከዓ ምስማዕን ፅን ምባል ይፈላለዩ። ምስማዕ ኣብ መዓልቲ ብዙሕ ነገር ኢና ንሰምዕ፣ ብዙሕ ማሕበራዊ ሜድያ ጥራይ ዘይኮነ ኣብ ደገ መንገዲ እንዳኸድካ ደሊኻዮ ዘይደለኻዮ ሰብ እንዳተዛረበ ክትሰምዕ ትኽእል ኢኻ። ናይ መካይን ድምፂ፣ ካልእ ካልእ ብዙሕ ናይ ኣዕዋፍ ድምፂ፣ ብዙሕ ነገር ክትሰምዕ ትኽእል ኢኻ። ግን ተስተውዕለሉ ከዓ ኣሎ። ሙሉእ መዓልቲ 3 ሰዓት 4 ሰዓት ሓደ ሰብ ኣብ ቪድዮ ወፂኡ ላይቭ ወፂኡ ስለ ዝተዛረበ ጥራይ እታ ኣርእስቲ ወሲድካ ሙልጭ ኣቢልካ ምፅራፍ ወይ ንባእሲ ዝዕድም ካልእ ቪድዮ ምስራሕ፣ እዚ እቲ ንኩሉ ሰብ ቀሊል ኮይኑ ዝረኣየ ዘሎ ግን ደሓር ዋጋ ዝኽፍል ምዃኑ ክንፈልጦ ክንክእል ኣለና። ናብ ሳልሳይ ንኺድ። ኣብቲኣ ሳልሰይቲ ድማ ኩሉ ግዜ ላይቭ ክትኣቱ ከለኻ ማለት እዩ ብፀርፊ ጀምሮ። እዚ ድማ ክርስትያን እንተኾንካ ንሞስሊም፣ ሞስሊም እንተኾንካ ንክርስትያን። እዚ እንተጌርካ ብዙሓት ኣቓልቦ ናይ ሰባት ክትስሕብ ኢኻ ማለት እዩ። እዚ ከዓኒ እቲ ዝቐለለ መንገዲ ማለት እዩ። በቃ ላይቭ ትወፅእ ኣሽማት እንዳፀዋዕኻ ድዩ፣ ሓንቲ ናይ ማሕበር ድዩ ናይ ውልቀ ሰባት ኣሽማት እንዳፀዋዕኻ ብፀርፊ ምዝቕባብ። ፀርፊ ዋላ ሓንቲ ታሽሙ ምሕሳብ ዘድልዮ ኣይኮነን። ፀርፊ ክትፃረፍ ኣብ ማሕበራዊ ሜድያ ወፂኻ ዝኣኽለካ ፀርፊ ክትፃረፍ ምሕሳብ ዘድልዮ ኣይኮነን። ምሕሳብ ዘድልዮ ካልእ ስለ ዝኾነ እቲ ከቢድ ነገር ሰብ ኣይመርፆን እዩ። ምሕሳብ ዘየድልዮ ነገር ፀርፊ ስለ ዝኾነ ፀርፊ ክሳብ ዝኣኽሎ ንሓደ ሰብ ተስንቆ፣ ንሓደ ብውልቂ ድዩ ብማሕበር ድዩ ብብሄር ድዩ ብሃይማኖት ድዩ ጠርኒፍካ ንኩሉ ሰብ ክትፀርፎ ተምሲ። እቲ ቪድዮ ይስነድ እዩ። እቲ ሓደ ቅበል ናብቲ ሓደ ሼር ብል፣ እቲ ሓደ ቅበል ነቲ ሓደ የሰጋግረሉ። ከምዚ እንዳተገብረ ኣነ ድገርመኒ፣ ናትና ነገር ድገርመኒ፣ ፅቡቕ ዝዛረቡ ብዙሓት ኣለዉ። ብዙሓት፣ በብሓደ ሽሞም ክፅውዖም ኣይክእልን እየ። ግን ካብ መጠን ንላዕሊ ዝምህሩ ሰባት ብዙሓት ኣለዉ። ናቶም ሼር ዝገብሮ ሰብ የለን። ናቶም ኮመንት ኣብኡ ኣትዩ ፅቡቕ ኮመንት ዝፅሕፈሎም ወይ ብዙሕ ቪው ኣይትርኢን ኢኻ። ዝፃረፍ ሰብ እንድሕር ኣሎ ግን ንዓይ ይገርመኒ እንድዒ ንኻልኦት። ንዓይ ብጣዕሚ እዩ ድገርመኒ ድፃረፍ ነዊሕ ሰዓት ኣይርእን እየ ኣነ። ኣይርእን እየ ከማን ድፃረፍ እንድሕር ኮይኑ ኣለዎ። ሕጂ ጠቕላላ ከፊተ ይርእዮም ሰባት። ስለዚ በጃኹም ነቲ ድፃረፍ ዓገብ ንበሎ፣ ነቶም ድምህሩ ከዓ ኣጆኹም ኢልና ነተባባዕ እዮም። ናብ ራብዓይ ንኺድ። ኣብቲኣ ራብዐይቲ ድማኒ ኩሉ ሰብ ንድፅሕፈልካ ኮመንት ማለት እዩ እንዳንበብካ ተፃርፎም። በዚ ምኽንያት ድማ እቶም ትዛረቦም ዘለኻ ሰባት ኣይክፈልጡን እዮም ኣፍልጦ ከም ዘይብልካ ብዛዕባ እቲ ቴማ ትዛረቦ ዘለኻ። ራብዓይ እዚ እውን ተመሳሳሊ እዩ፣ ፀርፊ እዩ። ላይቭ ኣቲኻ ሓደ ኮመንት ዝፀሓፈልካ ሰብ ናቱ ኣንቢብካ ፀርፊ ብኡ ጀሚርካ ክሳብ ናብ ስድርኡ ቤተሰቡ ዓሌቱ ዘርዚርካ ንኩሎም ሙልጭ ኣቢልካ ምፅራፍ። ላይቭ ዝኣተኻ ኣርእስቲ ሒዝካ ኢኻ ኣቲኻ። ነቲ ኣርእስቲ እቲ ኮመንት ዝፅሕፈልካ ዘሎ ሰብ ተፃራፋይ እንድሕር ኮይኑ ተሓልፎ። ካልእ ይምህር እዩ ዝበሃል ኮመንት እንተኮይኑ ከዓ ነቲ ሰብ ተካፍሎ፣ ሼር ትገብሮ። ላይቭ እንድሕር ኣቲኻ ኩሉ ሰብ በናና ክድርብየልካ ይትፀበ ወይ ኣራንሺ ክድርብየልካ ይትፀበ። ገሊኡ ፀርፊ ከቐብለካ፣ እዚ ክትፃወር ዘይትኽእል እንድሕር ኮይንካ ኣብ ላይቭ ወፂኻ ትምህርቲ ክትምህር ወይ ከዓ እዚ ነገር እዚ ከመሓላልፍ ይኽእል እየ ኢልካ ክትወፅእ የብልካ። ቀዳማይ። ካልኣይ ሓሳብ እንድሕር እኹል ሓሳብ ተዘይብልካ ወይ ክተረድኦ ዘይትኽእል እንድሕር ኮይንካ ሓሳብ ሒዝካ ኣይትውፃእ። ኣርእስቲ ኣብ ላዕሊ ተፃሒፉ ትሪኦ ካልእ ውሽጢ ኣቲኻ ክትሰምዕ ከለኻ ነዊሕ ሰዓት ልዕሊ 3 4 ሰዓት 5 6,000 ሰብ ኣብ ላይቭ ምሳኻ ወይ ከዓኒ 600 ሰብ ኣብ ላይቭ ምሳኻ ኣሎ። 3 4 ሰዓት ከመይ ጌርካ ኮፍ ኢልካ ዋላ ሓንቲ ሓሳብ ዘይብሉ ፀርፊ ጥራይ ከመይ ጌርኩም ተመሓላልፎ? እዚ ንባዕሉ እንድዒ እሞ ከዓ መዓልታዊ መዓልታዊ ከምዚ እንዳዓረፍካ ሰሙን ገለ መለ ተዝኸውን ፅቡቕ እዩ። ካልእ ፀርፊ ልዕሊ ኩሉ ፀርፊ በቃ ላይቭ ኣቲኻ ፀርፊ እንታይ ጥቕሙ? ኣነ እንድዒ ኣይተረድኣንን። ናብ ሓምሸይቲ። ኣብቲኣ ሓምሸይቲ ድማኒ ኩሉ እቲ ኮመንት ዝገበሩልካ ፀርፍታት ገለ ኣኪብካ ማለት እዩ ቪድዮ ስራሕ። እንታይ ገይረኩም እየ ከምዚ ትገብሩኒ? ኤርትራውያን ከምዚኦም ዝገብሩ፣ እንታይ ኢኹም ሕማቕ ትዛረቡ እንዳበልካ ማለት እዩ። ከምኡ ጌርካ ኣቕርቦ። ሓምሸይቲ እዞም ኣብ መጀመርያ ኮነ ኢሎም ቪድዮ ሰሪሖም ንሓደ ሰብ ሙሉእ መዓልቲ ዝፀረፉ ወይ ከዓ ላይቭ ኣትዮም ኮመንት እንዳንበቡ ዝፀረፉ ንፅባሒቱ እንደገና ካልእ ንፀርፊ ድኸውን ኮመንት ኣንቢብካ ኣነ እንታይ እየ ገይረኩም? ከምዚ እንደ ኢለ፣ ከምዚ እንደ ኢለ ኢልካ እንደገና ካልእ ቪድዮ ዋላ ሓንቲ ጥቕሚ ዘይብሉ ቪድዮ። ስለዚ ፕሊስ በጃኹም እዘን ሓሙሽተ ነጥቢ እንድሕር ተጠቂምኩም ኣብ ፌስቡክ ወይ ኣብቲ ካልእ ማሕበራዊ ሚድያ ፌመስ ክትኮኑ ትኽእሉ ኢኹም። ግን በየናይ መንገዲ ኢኹም ትኾኑ ከዓኒ ምረፁ። ክልተ ምርጫ ኣለኩም። ወይ ብሕማቕ ክትለዓሉ ኢኹም ወይ ከዓ ካልእ ኣብኡ ከለና ክንፈልጦ ዝግባኣና እዚ ቪድዮ እዚ ሎማዓንቲ ክንሰርሖ እንከለና ፅባሕ ንግሆ ተሰኒዱ፣ ቆልዑት ኣለዎም። ማንም ሰብ ናብ ሓዳር፣ ካብ ሓዳር ናብ ቆልዓ ምውላድ፣ ቆልዓ ወሊዱ ክዕቢ እዩ። ደቅኹም ክርእይዎ እንከለዉ መምዘኒ ናትኩም እዩ። እዚ ቦይሲ እንታይ ድብል ነይሩ ወይ እዛ ኣደይሲ እንታይ እያ ትብል ነይራ ኣብዚ? ፅባሕ ንግሆ ክርእይዎ እዮም። ንሕና ነበርቲ ኣይኮናን። ቅድሚ 100 ዓመት ዝነበርና ሰባት ኣይኮናን። ኣብዚ ውሽጢ 100 ዓመት ከዓ እዞም ኣብዚ ዘለና ብምሉእና ፅርግርግ ኢልና ካብዚ መሬት ክንጠፍእ ኢና። እዚ ፍሉጥ እዩ። ምናልባት ክዛረቦ ከለኹ ከቢድ ክመስል ይኽእል እዩ። ግን ተሰኒዱ ዝተርፍ ቪድዮ ስለ ዝኾነ ፕሊስ በጃኹም እቲ ዝስራሕ ቪድዮ እንዳሓሰብና ንርኣዮ። ወይ ከዓ ሓንቲ መዓልቲ ዝሰራሕካዮ ካብኡ ንፅባሒቱ ክትሰርሕ እንከለኻ ካብኡ ዝሓሸ ቪድዮ ዘይሰርሕ እንድሕር ኮይንካ ስቕ በል። ክትዛረብ እንድሕር ደሊኻ፣ ሓደ ሰብ ክዛረብ እንድሕር ደልዩ ካብ ስቕጥኡ ዝሓይሽ ዘረባ ተዘይብሉ ስቕ ዝሓሸ ምርጫ እዩ። ናይ ሎማዓንቲ ኣርእስቲ ከምዚ ሕጂ ሒዘ ከምዚ ክዛረቡ ዝፀናሕኩ እዩ ነይሩ። ብደረቑ ከየድርቐኩም ኣነ ርእየዮ ደዘናግዓኒ ወይ ደስሓቐኒ ቪድዮ ሓንቲ ቪድዮ ጋቢዘኩም ክፋነወኩም እየ። ንሎማዓንቲ እዚ ወደሓንኩም። ባይ። I know she's there, but I said I love you. Yes. Okay, if you don't reply to this, then don't come looking for me even after this call, you know? So? Okay. Oh.